ሰላም፣ ከመይ ትኾኑ ክቡራትን ክቡራንን ተኸታተልቲ ትግራይ ብሮድካስት ሰርቪስ? ንዕለተ ሶኒ 2 ሰነ 2017 ዓመተ ምህረት ዝተዳለዉ ሓደሽትን ኣገደስትን ሓበሬታታት እንሆ። ላይክ፣ ሼር፣ ሰብስክራይብ ምግባር ክትከታተሉና ብኽብሪ ብምዕዳም ናብ ዝርዝራቶም ከነሰጋግረኩም። ጀነራል ታደሰ ወረደ ዝርከቦም ወገናት ጉዳይ ትግራይ ብዕርቅን ልዝብን ጥራሕ ክውዳእ ጻዕርታት ከም ዝጀመሩ ኣፍሊጦም። ክልተ ትካላት ሰብኣውነት ትግራይ እውን ጉዳይ ዕርቀ ሰላም መራሕቲ ጸቒጦም ከም ዝሰርሕሉ ኣፍሊጦም ኣለዉ። እታ ኣብቲ ጭንቂ እዋን 2013 ዓመተ ምህረት ምስ ሰራዊት ኢትዮጵያ ክትማጎት ብቪድዮ ንፈልጣ በላሕን ደፋርን ትግራወይቲ ተመሪቓ ኣላ። ስጉምቲ ምብራር ኣዘዝቲ ሰራዊት ከም ዝቐጸለ ተሰሚዑ ኣሎ። ከነካፍለኩም ኢና። ብኻሊእ ሓበሬታ፣ ፕረዚደንት ኢሳያስ ኣፈወርቂ ነቲ ኦሮሞማ ዝብል ኣጠቓቕምኡ ናይ ይቕሬታ ጽሑፍ ልኢኹ ኣሎ። ዓሰብ ዝምልከት ንሌተናል ጀነራል ኣለምሸት ደግፌን ሌተናል ጀነራል ጌታቸው ጉዴናን ፍሉይ ተልእኾ ተዋሂብዎም ተባሂሉ ኣሎ። ብኻሊእ ዜና፣ ትካል ስደተኛታት ሕቡራት ሃገራት መሬቱ ናብ ካሊእ ተኸሊሉ ካርታ ተሰሪሕሉ እናረኣየ ስቕ ዝበለ ልሂቅን መሪሕነትን ትግራይ ተወቒሱ ኣሎ። ካብ ኢሮብ ወፅየ ዝበለ ህግደፍ ሓይልታቱ ኣጠናኺሩ ናብ ኦም ሓጀርን ኢሮብን ከም ዝተመለሰ እናተገለጸ እዩ። እዚ ከምዚ ኢሉ እንከሎ፣ ግንባር ብርጌድ ንሓመዱ ኣብ ኤርትራ ሱር በተኽ ለውጢ ከነምጽእ ሕቡር ቃልሲ ጀሚርና ኢሎም ኣለዉ። እዚ ሓበሬታ እዚ ክንድህስሶ ኢና። ኣብ ኣዲስ ኣበባ መንጎ ኣባላት ጸጥታ እታ ከተማን መናእሰይትን ብዝተፈጠረ ጎንጺ ሓደ መንእሰይ ብፖሊስ ከም ዝተቐተለ ተገሊጹ ኣሎ። ብኻሊእ ወገን፣ መራሕቲ ሱዳን መጥቃዕቲ ድሮን ብምስጋእ ሓይሊ ኣየር ሱዳን ናብ ጎረቤት ሃገር ኤርትራ ከም ዘገዓዓዙ እናተገለጸ እዩ። መራሒ ጉጅለ ህግደፍ ውልቀ መላኺ ኢሳያስ ኣብ 2018 ካብ ኣይከሰርናን ክሳብ ኣብይ ኣሕመድ መራሒና ኢኻ ዝበጽሕ ቀይሕ መስመር ዝሰገረ ናይ ክድዓትን ሓላፍነት ዝጎደሎን መደረታት ሂቡ እኳ እንተነበረ፣ ኣብዚ እዋን እዚ ድማ እቲ ቅድሚ 3 ዓመት ዝውደስ ዝነበረ ሰልፊ ብልጽግና ከም ቀንዲ ጸላኢ ተቖጺሩ፣ ህዝቢ ኤርትራ ኣብ ክንዲ መደባት ልምዓት ኣብ ካልእ መጋርያ ሓዊ ክልብለብ ጎስጓስ ኲናት ይካየድ ኣሎ። ኣብቲ ኣስታት 1 ሚልዮን ህይወት ሰብ ከም ዝሃለቐ ዝንገረሉ ኲናት ትግራይ፣ ህዝቢ ኤርትራ ንቁሱላትን ሃዲሞም ናብ መሬትና ዝኣተውን ወተሃደራት ኢትዮጵያ ደም ክልግስ፣ መግቢ ከዳሉ፣ ክዳውንቶም ክሓጽብን ጥሪት ክሓርድን ብህግደፍ ተገዲዱ እዩ። እዚ ብደምናን ህይወትናን ዝነግድን ስልጣኑ ዝሕሉን ዘሎ ቀዳማይ ጸላኢና፣ ክሳብ መዓስ ኢና ክንጸሮን ንኻልእ ጥፍኣት ዕድል ክንህቦን? ነዚኣቶምን ካልኦት ሓበሬታታትን ኣብ ትግራይ ብሮድካስት ሰርቪስ ክንረክብ ኢና። እታ ኣብቲ ጭንቂ እዋን 2013 ዓመተ ምህረት ምስ ሰራዊት ኢትዮጵያ ክትማጎት ብቪድዮ ንፈልጣ በላሕን ደፋርን ትግራወይቲ ተመሪቓ። ዶናት ግርማይ፣ እታ ሽዑ ጓል 10 ዓመት ህፃን ከላ ኣብነታዊት ቃልሲ ተጋሩ ዝኾነት ዶናት ግርማይ ሕዚ ተመሪቓ ኣላ። ትግራወይቲ ጓል 10 ዓመት ህፃን ዶናት ግርማይ ኣብ እዋን ጀኖሳይዳዊ ኲናት ምስ ዕጡቓት ወታደራት ፊት ንፊት ብምግጣም ካብ ህዝቢ ትግራይ ሓሊፋ ኣብ ጸላእቲ እውን ኣዘራራቢት ዝነበረት ዋዕሮ እያ። ኮሮና መጥቷል። ትምህርት ተዘግቷል አይደል? ግን ብዙ ስለሆነ ለአንድ ክፍል ግን አንድ ክፍል 25 ተብሎ አይደለም? 25ቱ ይማሩ በተባለ ይማሩ ነበር። የውጊያ እንማር ነበር። እኮ ይማሩ የሚለው ማን? ዳይሬክተሩ ነው? ይማሩ ይላል። አዎ። ምርጫ የሚደረግ ማለት የሚችለው ማን ነው? ጠቅላይ ሚኒስትሩ ነው? አዎ፣ ግን ከፌደራል ያም ይችላል። ይሄ በየት ያለው ይችላል። ቃላት ማንም አያስችለውም። ሀገርህን ምራ ተብሏል። እንድዒ ከምዚ ኢሎም ክሪኦም ሓደ ሓፂር ነይሩ፣ ብልዕሊኡ ከዓ ሓደ ነይሩ። እሱ እዩ ኢለ ይግምት። እወ፣ ምሳቶም ነይሩ። ካብኡ ኣቢሎም ድግፍ ደብረፅዮን እዩ፣ ደብረፅዮን ኢለዮ እውን ተበልና። ካብኡ ሁለተኛ ሲኪፒ እንዳላሽ፣ እዚ ሲኪፒ ካገባሽ ግንባርሽ ነው የምልሽ ኢሉኒ። ኣይ እዚ ነው ቤት ኢለዮ። ዝም ብሎ ተዋረዱ ኢሎም ከይዱ እቶም መከላከያ። ካብኡ እቶም መከላከያ ከዓ ሓደ ትግራዋይ ነይርዎ። ትግርኛ ገይሩ ዓንቶ ኒሓ እንዳ ዝመለሰትለይ ኢሉ ከይቀትለክስ ኪዲ ገዛ ኸይድኒ፣ ካብኡ ንገዛ ይከ ናብ ውሽጢ ኣቲኺ። ኣይፈራሕኽዮም ግን ከምዚ ኢልኺ ክትምልስሎም ከለኺ ንደብረፅዮን እዩ ዝድግፍ፣ ሕዚ እውን ወያነ ክተድሕነኒ እያ ገለ ክትብልዮም ተለኽስ ኣይፈራሕኺ? ምፍራሕ ኣይፈራሕኹ እዮ፣ ስምዒታዊ እየ ነይረ፣ ምንም ኣይተረደአንን ምስ ረኣኽዎ። ብድሕሪኡ ድማ ምስ ናይ ሽዑ ፕረዚደንት ትግራይ ዝነበረ ዶክተር ደብረፅዮን ገብረ ሚካኤል ብዛዕባ እቲ ዘጋጠማን ንትግራይ ትምነዮን ገሊፃ ነይራ እያ። ዶናት ግርማይ ብህፃናት ዝተቓለሰትላ ትግራይ ሕዚ ኣብ ኣንጻራዊ ህድኣት ረኺባ ተመሪቓ ኣላ። ኣብ ቀጻሊ ክትህሉ ዝተመነየታ ትግራይ ክትገሃድ ካብ መሪሕነት ክሳብ ተራ ትግራዋይ ዜጋ ኣፈላላያቱ ኣጽቢቡ ካብ መንቀራቕሮ ከውፅኣ ዘይተርፍ ሓላፍነት ምዃኑ ድማ ይእመን እዮም። ብኻሊእ ሓበሬታ ጀነራል ታደሰ ወረደ ዝርከቦም ወገናት ጉዳይ ትግራይ ብዕርቅን ልዝብን ጥራሕ ክውዳእ ጻዕርታት ከም ዝጀመሩ ኣፍሊጦም። ፖለቲካዊ ጸገም ትግራይ ብሓይሊ ከም ዘይፍታሕ ብኩሉ ሸነኽ ዘሎ ኣካል ክግንዘብ ይግባእ ክብል ፕሬዚደንት ታደሰ ወረደ ብወግዒ ኣፍሊጡ ኣሎ። እቲ ፕሬዚደንት ቤት ጽሕፈት ብዙህነትን ርክባት ህዝብታትን ሎሚ ሰነ 2 2019 ዓመተ ምህረት ኣብ ዘሰናድኦ መድረኽ ሰላም ተረኺቡ ኣብዚ ሕዚ እዋን ኣብ ትግራይ ዘሎ ፖለቲካዊ ኩነታት ንትግራይ ዘጥፍእ ምዃኑ ብምንጻርን ባዕልና ንባዕልና ዘጨፋጭፍ ኩነታት ከይፍጠር ክስራሕ ጸዊዑ ኣሎ። ፖለቲከኛታት ዝፈጥርዎ ጸገም ቀንዲ ዋኒን ትግራይ ክርሳዕ ዝገበረ እዩ ዝበለት ፕሬዚደንት፣ ብሓይሊ ዝፍታሕ ፖለቲካዊ ጸገም የለን፣ ብኩሉ ሸነኽ ዘሎ ሓይሊ ክገሃድ ይግባእ ምባሉ ቴሌቪዥን ትግራይ እዩ ጸብጺቡ ዘሎ። እዚ ብምትሕብባር ጉባኤ ትካላት ሃይማኖትን ቤት ጽሕፈት ብዙህነትን ርክብ ህዝብታትን ትግራይ ሎሚ 2 ሰነ 2019 ዓመተ ምህረት ኣብ ሆቴል ኖርዘርን ስታር መቐለ ዝሳለጥ ዘሎ ጉባኤ ፕሬዚደንት ግዝያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ብክብሪ ጋሻነት ኣብ ዝተረኸበሉ እዩ ዝካየድ ዘሎ። ኣብቲ ጉባኤ ዝሳተፉ ዘለዉ ካብ ሸውዓተን ትካላት ሃይማኖት ትግራይ ዝተውጻጽኡ ኣስታት 110 ዝኾኑ መራሕቲ ሃይማኖትን ሓለፍቲ ኣብያተ ጽሕፈት እተን ትካላትን እንትኾኑ፣ ከም ትካል ሃይማኖት መበገሲ ዝገበረ ኣስተምህሮ ሰላም ብምጥንኻር ጎንጺ ከይለዓል ከም ትካላት ሃይማኖት ዛጊድ ዝሰርሕዎም ስራሕቲ ብመልክዕ ጸብጻብ ቀሪቡ ምይይጥ ከም ዝግበረሉን ኣብ መወዳእታ መግለጺ ቅዋም ብምውጻእ ከም ዝዛዘምን ካብቲ ዝወጸ መርሃ ግብሪ ንምፍላጥ ተኻኢሉ ኣሎ። ብተመሳሳሊ መንገዲ ክልተ ትካላት ሰብኣውነት ትግራይ እውን ጉዳይ ዕርቀ ሰላም መራሕቲ ጸቒጦም ከም ዝሰርሕሉ ኣፍሊጦም ኣለዉ። ቅድሚያ ንሰብኣዊ መሰላትን ድምጺ ዲሞክራስን ማሕበራዊ ፍትሕን ዝበሃሉ ክልተ ትካላት ሰብኣውያን መሰላት ወፍርን ሰላም ማሕበራዊ ዘተን ኣብ ትሕቲ ዝብል ኣርእስቲ ኣብ ዝዘርግሕዎ መግለጺ፣ ኣብ ትግራይ ብዝተፈላለዩ ውሽጣውን ደጋውን ምኽንያታት ናብ ሕድሕድ ጎንጺ ከምርሑ ዝኽእሉ ጭቡጣት ምልክታት ይረኣዩ ኣለዉ። እዚ ከይዲ ካብ ልቢ ዘሻቕልን ህዝቢ ትግራይ ክጸሮ ዘይኽእልን ሓደጋ ምዃኑ ንኹሉ ግልጺ እዩ ክብሉ ኣጠንቂቖም ኣለዉ። ጎንጺ ይኹን ኲናት ኣብ ልዕሊ ሰብን ዓድን እንታይ ዓይነት ብርሰት፣ ጥሕሰት ሰብኣዊ መሰላት ከብጽሕ ከም ዝኽእልን ህዝቢ ትግራይ ባዕሉ ብዝግባእ ስለ ዝፈልጦ ምንጋር ኣየድልን ዝበሉ እዞም ትካላት፣ ብሓይሊ ዝግበር ጎንጺ ንህዝብን ዓድን ዝረብሕ ዘላቒ መፍትሒ ኣምጺኡ ኣይፈልጥን። ብፍላይ ድማ ሕድሕድ ጎንጺ ዓድኻ ዘስእን፣ ተኳሳሓይ በሰላ ዝገድፍን ኣብ ሓጺር ግዜ ዕልባት ዘይርከቦን ብጣዕሚ ሓደገኛ ክስተት እዩ ክብሉ እውን ኣጠንቂቖም ኣለዉ። ኩሉ ሰብ ክርድኦ ዝግባእ ድማ ብዘይካ ድጋፍ ህዝቢ ዝኾነ ይኹን ኣካል ብሓይሊ ዝግበር ጎንጺ ከካይድ ዓቕሚ የብሉን። ተጓነጽቲ ደጋፊ እንተዘይረኺቦምን ህዝቢ ኣይፋል እንተኢልዎምን ሕድሕድ ጎንጺ ዝገብሩሉ ዓቕምን ብርክን ኣይህልዎምን ብምባል ህዝቢ ነቲ ጎንጺ ክዓግቶ ከም ዝግባእ ብምግላጽ ድማ ትግራይ ናብ ዘዕሪ ዘሻቕልን ዘይትሽከሞን ሓደጋ ኣብ እተምርሐሉ ዘላ እዋን ፖለቲካዊ ሓይልታት፣ መናእሰይ ትግራይ፣ ሲቪል ማሕበረሰብ፣ ናይ ሃይማኖት ትካላት ብሓፈሻ ድማ ህዝቢ ትግራይ ነዚ ንህልውና ዓዱ ንናይ ባዕሉን ቤተሰቡን ህልውና ናብ ሓደጋ ዘውድቕ ኩነታት ጠጠው ንምባል ሰላማዊ ተቃውሞ ብምስማዕ ናብ ሰላማዊ ዝርርብ ንክመፁ ጽልዋ ከሕድር ይግባእ ዝብል ጻውዒት ኣቕሪቡ ኣሎ። በዚ መሰረት ትካላት ቅድሚያ ንሰብኣዊ መሰላት፣ ሂዩማን ራይትስ ፈረስትን ድምፂ ዲሞክራስን ማሕበራዊ ፍትሕን ጸገም ትግራይ ብጎንፅን ኲናትን ኣይፍታሕን ብዝብል መሪሕ ሓሳብ ሰላማዊ ተቃውሞ ንምስማዕ ዝተዳለና ኮይንና። ግዝያዊ ምምሕዳር ትግራይ ቀዳማይ ጎንፅን ሓይሊ ብረትን ንምትራፍ ብትኹረት ክሰርሕ፣ ካልኣይ ኣብ መንጎና ምትፍናናት እዮም ዘለዉ ናይ ትግራይ ሓይልታትን መንግስቲ ኢትዮጵያን ቅድመ ምዝርራብ ክጅምር፣ ሳልሳይ ንኩሎም ሓይልታት ትግራይ ዘሳትፍ ሓበራዊ ዘተ ብምድላው ቀጻሊ መፍትሒ ኣንፈታት ከዋልድ ዘኽእል ክውንነት ክፈጥር፣ ራብዓይ ተመዛበልቲ ክምለሱ ሓበራዊ ድምፂ ክስማዕን ከተሓባብርን ጻውዒትና እናቕረብና፣ ትግራይ መጋባርያ ሕድሕዳዊ ጎንፂ ክትከውን ኣይግባእን ዝብል ወፍሪ ሰላም ብሰፊሑ ንምክያድ ኩሉ ህዝቢ ክሳተፍን ጎንፅን ኲናትን ዘትርፍ ጽልዋ ከሕድርን ንጽውዕ ኢሎም ኣለዉ። ብኻሊእ ዜና፣ ስጉምቲ ምብራር ኣዘዝቲ ሰራዊት ኢትዮጵያ ከም ዝቐጸለ ተሰሚዑ። ኣብ ልዕሊ ጀነራላት ናይቲ ኣብ ኲናት ዝርከብ መንግስቲ ኢትዮጵያ ናይ ምብራር ስጉምቲ ከም ዝቐጸለ እዩ ዝስማዕ ዘሎ። ኣቐዲሙ ንጀነራላት ትግራይ ብማእሰርቲ ምብራርን መቕተልትን ክእለዩ ዝገበረ ምምሕዳር ኣብይ ኣሕመድ፣ ሕዚ ድማ ናብ ዓሰብ ክወፍር ምዃኑ ኣብ ዝንገረሉ ዘሎ ወቕቲ ናይ ኣምሓራ ጀነራላት ናይ ምጽራይ ስጉምቲ ይወስድ ኣሎ። ብመሰረት እዚ ቀዳማይ ሌተናል ጀነራል ኣስራት ዴናሮ ዋና ሓላፊ መምርሒ ምክልኻል ኢትዮጵያ፣ ካልኣይ ሜጀር ጀነራል ኣለሙ ኣየለ ምክትል ኣዛዚ ደቡባዊ እዝ ሎጂስቲክስ ዝነበረ፣ ሳልሳይ ሜጀር ጀነራል ታገሰ ለምባቦ ምክትል ኣዛዚ ኮማንዶን ኣየር ወለድን ኮማንድ ሎጂስቲክስን ዝነበረ፣ ራብዓይ ብርጋዴር ጀነራል ማርየ በየነ ኣዛዚ ሰሜናዊ ምዕራብ ትእዛዝ ኮር ዝነበረ፣ ሓምሻይ ብርጋዴር ጀነራል ሻምበል በየነ ኣዛዚ ክፍለ ሰራዊት 31 ዝነበረ፣ ሻልሻይ ብርጋዴር ጀነራል ዳዊት ዮሃንስ ኣብ ደቡብ ሱዳን ወታደራዊ ኣታቸ ዝነበረ፣ ሻውዓይ ብርጋዴር ጀነራል ኣበበ በየነ ኣብ ምቁጽጻር ምክልኻል ሓላፊ ክፍሊ ምክልኻል ሓደጋ ዝነበረ፣ ሻምናይ ብርጋዴር ጀነራል ካሳ ደምሌ ኣብ ሰሜናዊ ምዕራብ እዝ ኣዛዚ ኮር ዝነበረ፣ ታሽዓይ ብርጋዴር ጀነራል ሲሳይ ወለኔ ኣብ ምቁጽጻር ምክልኻል ሓላፊ ክፍሊ ድሕነት ዝነበረ ከም ዝተባረሩ እዩ ንምስማዕ ተኻኢሉ ዘሎ። እቶም ላዕለዎት ወታደራዊ መራሕቲ ንልዕሊ 30 ዓመታት ዘገልገሉ እዮም። ካብዞም መንግስቲ ብልጽግና ኣልዮም ዝበሎም ዕጡቓት ፋኖን ሻዕብያን ብፍቓዶም ካብ መዝነቶም ወሪዶም ዝብልዎም ላዕለዎት ኣዘዝቲ ሰራዊት ምክልኻል ኢትዮጵያ እቶም ሽዱሽተ ቅድሚ ሰሙን ከም ዝወረዱ ወግዓዊ ዝኾኑ እዮም። ብኻልእ ወገን ድማ ኣብ እዋን ኲናት ትግራይ ኣብ ዝተፈላለዩ እዋናት ዝተማረኹን ብምሕረት ዝተለቐቑን ምዕጣቑን ድማ ናብ ሽመት ኣኪብዎም ኣሎ። ካብዚኣቶም ንክፍለ ሰራዊት 11 መሪሑ ኣብ 2013 ዝተትሓዘ ኮሎኔል ሑሴን መሓመድ መሓመድ ኣዛዚ ኮር ኣብ ደቡባዊ እዚ ኮይኑ ኣሎ። ብኻሊእ ሓበሬታ ፕረዚደንት ኢሳያስ ኣፈወርቂ ነቲ ኦሮሞማ ዝብል ኣጠቓቕምኡ ይቕሬታ ዝመስል ጽሑፍ ልኢኹ ኣሎ። ፖለቲካ ቀርኒ ኣፍሪካ ብዝተፈላለዩ ምኽንያታት ካብ ግዜ ናብ ግዜ ኣሻቓሊ እናኾነ ይመጽእ ኣሎ። ብፍላይ ጉዳይ ኤርትራ፣ ሱዳን፣ ኢትዮጵያ ማለት እውን ትግራይ ርኡይ ፖለቲካዊ ውጥረት የምጽእ እዩ ዘሎ። ኤርትራ ኣብ ጽምብል መበል 34 መዓልቲ ነጻነታ ብኢሳያስ ኣፈወርቂ ኣቢላ ንኢትዮጵያ ዘሕለፈቶ መልእኽቲ ኣብ ቅድሚት ክህልዉ ዝኽእሉ ነገራት ዘመላኽትን እዮም። ብፍላይ ድማ ፖለቲካ ኦሮሞማ፣ ፖለቲካ ኩሽ ዝብሉ ኣገላልጻታት ተኳሳሕቲ ኮይኖም ኣለዉ። ኢትዮጵያ ንመደረ ፕረዚደንት ኢሳያስ ኣፈወርቂ ብሽዱሽተ ሚኒስተራት ኣቢላ ግብረ መልሲ ዝሃበት ኮይና፣ ካብዚኣቶም ኣይሻ መሓመድ፣ ኣብርሃም በላይ፣ ለገሰ ቱሉ፣ ኣብይ ኣሕመድ ተጠቀስቲ ኮይኖም፣ ጀዋር መሓመድ፣ ሰራዊት ናጽነት ኦሮሞ፣ ናይ ኣሜሪካን ኣውስትራልያን ተወለድቲ ኦሮሞ እውን ነዚ ተኳሳሒ ቃል ምላሽ ዝሃቡ እዮም። ኢሳያስ ምስ ግብጺ ብምትሕባር ኮይኑ ንዝሓለፉ ልዕሊ 30 ዓመታት ከም በዓል ኢሳት ዝበሉ ሚድያታት ልዕሊ 300 ሚልዮን ዶላር ዓመታዊ ባጀት እናሰልዐ ምስ ሊቃን ኣምሓራ ኮይኑ ጃንዳ ወያነ ዓሌታዊ ፌደራሊዝምን ዝብል ተረኽ ብምፍጣር ንህወሓት ካብ ስልጣን ዝኣለየሉ መንገዲ ሕዚ ኣብ ኦሮሞ ክፍትን ክብል መዘዝ ወሊዱ ኣሎ። ንኣብይ ኣሕመድ መባርዒ ፕሮፓጋንዳ ዓሰብ ዝኸውን ሽሻይ ኮይንዎ ይርከብ። ናይ ኢሳያስ የትግራይ የበላይነት ማለት ልዕልና ትግራይ ኣብ ኢትዮጵያ፣ ወያኔ ዓሌታዊ ፌደራሊዝም ዝብሉ ተረኻት ኣብ ልቢ ኢትዮጵያውያንን ኤርትራውያንን ሰሪጾም፣ እዚ ሓደገኛ ተረኽ ክእረም ዝገብር ስርዓት ኮነ ልሂቅ ትግራይ ብዘይምንባሩ፣ ህዝቢ ትግራይ ብኢትዮጵያውያንን ኤርትራውያንን ትግራዋይ ክጽላእ ተገይሩ ግዳይ ጆኖሳይድ ከም ዝኾነ ይፍለጥ እዩ። ሕዚ ነዚ ከም ሞዴል ብምውሳድ ሻዕብያን ልሂቅን ኣምሓራ ከም ኣመሎም ንብልጽግና ምስ ህዝቢ ኦሮሞ ብምጥባቕ ንህዝቢ ኦሮሞ ንምንጻልን ከም ትግራይ ንምጥቃዕን ናብዚ እዋን ኦሮሞማ ዝብል ተረኽ ክጥቀሙ ምጅማሮም ስዒቡ ካብ ኣምባሳደር ዲና ሙፍቲ ክሳብ ጀዋር መሓመድ ከምኡ እውን ኣብ ኣሜሪካን ኣውስትራልያን ዘለዉ ተወለድቲ ኦሮሞ ብሓባር ሚድያ ተጠቒሞም ነዚ ተረኽ እዚ ይቃወሙን የፍሽሉን ከም ዘለዉ ይፍለጥ እዩ። በዚ ግና ጠጠው የበለን። ፖለቲካ ኢትዮጵያ ካብ ዕለት ናብ ዕለት እናተሓላለኸ እናኸበደን ናብ ቁልዑ ኲናት እናተጸግዐን ይርከብ። ምስ ምቅርራብ ሃገራዊ መረጻ ኣብይ ኣሕመድ ተታሒዙ ፖለቲካ ንቁልዑ ኲናት ዓሰብ ይዳሎ ከም ዘሎ እዩ ዝንገረሉ ዘሎ። ኣብይ ኣሕመድ ዝገብሮ ዘሎ መጠነ ሰፊሕ ወታደራውን ፖለቲካውን ስልጠናታትን ድልውነትን ብዝምልከት ምስ ኣባዱላ ገመዳ፣ ግርማ ብሩ፣ ወርቅነህ ገበየሁ፣ ኣብይ ኣሕመድ፣ ተመስገን ጥሩነህን ሽመልስ ኣብዲሳን ዕጹው ኣኼባ ምቕናዮም ስዒቡ ንላዕለዎት ወታደራዊ ኣዘዝቲ ብፍላይ ድማ ንሌተናል ጀነራል ኣለምሸት ደግፌን ንሌተናል ጀነራል ጌታቸው ጉዴናን ፍሉይ ተልእኾ ተዋሂብዎም ኣብ ስራሕ ይርከቡ። ክልቲኦም ጀነራላት ውሑድ ገጽ ዘለዎ ናይ ወታደራዊ ስልጠና ማንዋል ዝተዋህቦም ድሕሪ ዕጹው ስልጠና ምስ ተዋሃቦም እዮም። እቲ ናይ ስልጠና ማንዋል ክልተ ምዕራፍ ዝሓዘ ኮይኑ ፖለቲካውን ወታደራውን ስልጠና ተወለድቲ ኣምሓራን ትግራይን ንዘይኮኑ መራሕቲ ኮርን ክፍለ ሰራዊትን ወታደራት ብልጽግና ዝወሃብ እዩ ይብሉ ምንጭታት ናይዚ ሓበሬታ። እቲ ፖለቲካዊ ስልጠና ሙሉእ ብሙሉእ ብሌተናል ጀነራል ጌታቸው ጉዴና ዝምራሕ ኮይኑ ኣብ ትሕቲኡ ብዘለዉ ሓሙሽተ ተወለድቲ ኦሮሞ ወታደራዊ መኳንናት ዝወሃብ ስልጠና እዩ ተባሂሉ ኣሎ። እቲ ብሌተናል ጀነራል ኣለምሸት ደግፌ ዝወሃብ ወታደራዊ ስልጠና ብዋናነት ኣብ ኤርትራ ዘድሃበ ናይ ሓሸዋ ገበታ ወታደራዊ ስልጠና ኮይኑ ብንኡስ ስልጠና ድማ ናይ ከበድቲ ኣጽዋራት፣ መዳፍዕ፣ ታንኪ፣ ፒኤም፣ ብረት ለበስ ናይ ኲናት ተሽከርከርትን ሞተራይዝድን ስልጠናታት እዮም። እቶም ስልጠናታት ኣብ ጦላይን ሁርሶን ዝወሃቡ ዘለዉ ኮይኖም ኣብ ቀዳማይ ዙር ከባቢ 130 ኣዘዝቲ ኮርን ክፍለ ሰራዊትን ዝሓለፈ ሰሙን ዓርቢ ስልጠናኦም ወዲኦም ኣብ ህዳሴ ግድብን ሃላላ ኬላ ሎጅን ናይ ተሃድሶ ዑደት ከም ዝገበሩ ተፈሊጡ ኣሎ። ብኣለምሸት ደግፌ እናተመርሐ ዝወሃብ ዘሎ ናይ ሓሸዋ ገበታ ወታደራዊ ስልጠና ብጀነራል ኣበባው፣ ብጀነራል ባጫ ደበሌ ቅቡልነት ረኺቡ ዝተባህለ ኮይኑ ካብ ዓፋር ቡሬ ዓሰብ ዘሎ መልክዓ ምድራዊ ኣቀማምጣ ዘጠቓለለ ኮይኑ ንናይ ባዕሉ ገምጋማት ዝሓዘ እዩ ድማ ተባሂሉ ኣሎ። ብትእዛዝ ሌተናል ጀነራል ኣለምሸት ደግፌን ቀጥታዊ ኣዛዝነት ኣስታት 1000 ብረት ለበስ ናይ ውግእ ተሽከርከርቲ ንመስመር ቡሬ ዓሰብ መዲቡ ኣብ ኣዲስ ኣበባ ለጋዳዲ ልምምድ ይገብራ ኣለዋ ዝብሉ ምንጭታት ብሜካናይዝድ፣ ሞታራይዝድ፣ ብኣየር ፎርስ፣ ብድሮን ብፍላይ ብወታደራዊ ሂውማን ዌቭ ታክቲክ ንክትሓዝ ካብ ዓፋር ቡሬ ዓሰብ ዘሎ ብብረት ለበስን ብስፔሻል ፎርስን ንክትሓዝ መደባት ከም ዘሎ እዩ ተገሊጹ ዘሎ። ነዚ ዝተመልከተ ዝመስል ሻዕብያ ናይ ይቕሬታ ጽሑፍ ብመንገዲ ሚኒስተር ዜና የማነ ገብረ መስቀል ኣቢሉ ዘርጊሑ ኣሎ። እቲ ሓጺር መብርሂ ኣብ ክፉት ደብዳቤ ናብ ፕረዚደንት ኢሳያስ ኣፈወርቂ ዝብል ናይ 85 ሊቃውንቲ ሰበ ሞያ ኦሮሞ ዝሓቖፈ ጉጅለ ኣመልኪቱ ካብ ኤርትራ ዝተዋህበ ምላሽ። እቲ ክፉት ደብዳቤ ናብ ፕረዚደንት ኢሳያስ ኣፈወርቂ ብዕለት 5 ሰነ 2025 ኣቆጻጽራ ፈረንጂ ከም ዝተጻሓፈ ዘዘኻኽር ኮይኑ፣ እቲ ብፕረዚደንት ኢሳያስ ዝተበገሰ ኦሮሞማ ዝብል ኣገላልጻ ኣብ ኣረዳድኣ ጌጋ ከም ዘለዎ፣ ኤርትራ ንህዝቢ ኦሮሞን ባህሉን ልዑል ክብረት ከም ዘለዋ፣ በዚ መዳይ እዚ ኣብ መደረ ፕረዚደንት ኢሳያስ ኣፈወርቂ ንፖለቲካዊ ኦሮሞማ ዝብል መወከሲ ካብቲ ንህዝቢ ኦሮሞ ዘሎ መትከላዊ ኣኽብሮት ዘጉድል ከም ዘይኮነ የግዳስ፣ እቲ ከበሮ ምውቃዕን ድፍኢት ንኲናት ካብ ኤርትራ ዘይኮነስ ካብቶም ሉዓላዊ መሬት ኤርትራ ንምውራር ብግልጺ ዝንቀሳቐሱ ዘለዉ እዩ ዝብል ምኽንያት እዩ ኣቕሪቡ ዘሎ። ይኹን እምበር እዚ ምላሽ እዚ ነዚ ብወገን ኢትዮጵያ ዘሎ ታህዲድ ዝጥብር ከም ዘይኮነ እዩ ዝረአ ዘሎ። ኣብዚ ዝረአ ዘሎ ሓደገኛ ምሽብሻብ መሪሕነት ትግራይ ምስ ህዝቡ ክተርፍ ዝኽእል ፖለቲካ ትግራይ ከዕሪ ኣፈላላያት ንጎኒ ገዲፍካ ኣብ ጉዳይ ትግራይ ብሓደ ጠጠው ምባል ኣገዳሲ ምዃኑ እዩ እናተገለጸ ዝርከብ። ኢትዮጵያ ወደብ ያጣችበት መንገድ በጣም ያስቆጨኛል። ኢትዮጵያ ባለፉት 30 ዓመታት ወደብ የላትም። ይሄ የሆነበት መንገድ በጣም በጣም ያስቆጨኛል። ይሄ ያስቆጨኛል ስል አንዳንዶች ዘመን ያመጣው አጀንዳ ይመስላቸዋል። ጠቅላይ ሚኒስትር ከመሆኔ በፊት የዛሬ 10ም 15ም ዓመት በይፋ በቪዲዮ ያለ በጽሁፍ ያለ አቋሞቼ ናቸው እነዚህ። ትክክል ናቸው ብዬ አላምንም። ማንንም ሳንጎዳ ግን የእኛን ጉዳት መቀነስ አለብን ብዬ አስባለሁ። በዚህ ምክንያት ኢትዮጵያ ምንም ጥያቄ የለውም ከፍተኛ ጉዳት ደርሶባታል። ይሄን ብታሳካ ግን ሌላ ሰው መጉዳት አይጠበቅባትም። ሳንጎዳ በቂ ሪሶርስ ነው በህግና በንግግር ማግኘት አለባት። ያ ካልሆነ የተጎዳ የተሰበረ ሀገር በዘላቂነት የሰከነ ሰላም ያመጣል ብዬ አላስብም። ብኻሊእ ወገን ትግራዋይ ብትካል ስደተኛታት ሕቡራት ሃገራት መሬቱ ናብ ካሊእ ተኸሊሉ ካርታ ተሰሪሕሉ እናረኣየ ስቕ ዝበለ ልሂቅን መሪሕነትን ትግራይ ተወቒሱ ኣሎ። ኢሳያስ ኦሮሞማ ዝብል ቃል ስለተጠቐመ ብኣማኢት ዝቑጸሩ ምሁራን ኣብ ዝቑጥዕሉ ዘለዉ ወቕቲ እቲ ስቕ እናበለ ህዝቡ ንግዳይ ጆኖሳይዳዊ ኲናት ዝገበረ ልሂቅ ትግራይ ብኦቻ መሬቱ ናብ ካሊእ ተኸሊሉ ካርታ ተሰሪሕሉ እናረኣየ ስቕ ምባሉ ድማ ተወቒሱ ኣሎ። ኢሳያስ ኦሮሞማ ዝብል ቃል ስለዝተጠቐመ ብኣማኢት ዝቑጸሩ ምሁራን ደቂ ኦሮሞ ግልጺ ደብዳቤ ብቐጥታ ጽሒፎምሉ እዮም። ውድባት ኦሮሞ መግለጺ ኣውጺኦም፣ ኣክቲቪስት ተቖጢዑ ግብረ መልሲ ሂቡ። ሚድያታት እዚ ኣወጊዞም እዮም። ትግራዋይ ብኦቻ መሬቱ ናብ ካሊእ ተኸሊሉ ካርታ ተሰሪሕሉ እናረኣየ መንግስቱ ጸጥ፣ ውድባቱ ጸጥ፣ ምሁራኑ ጸጥ፣ ኣክቲቪስቱ ጸጥ፣ ሚድያታቱ ጸጥ፣ ሲቪል ማሕበራቱ ጸጥ ምባሉ ንብዙሓት ኣሕዚኑ ኣሎ። በዚ ዝሓዘኑ ወገናት ድማ ትግራዋይ ልሂቅን መሪሕነትን ካብ ግዝኣታዊ ሓድነቱ ንላዕሊ ዘተሓሳስቦ ውሽጣዊ ተኽዕኖ እዩ ዘናድዶ ናይ ካሊእ ትግራዋይ ሓሳብን ተግባርን እምበር ብድውሉ ብኻሊእ እንትዝመት ብሕጭ ዝብል እውን ኣይመስልን ክብሉ እዮም ገሊጾም ዘለዉ። ቅድሚ ሰሙናት ናይ ዩኒቨርሲቲ መቐለ መምህር ዝኾነ ሸዊት ውዳሴ ራያ ሕዚ እውን ኣካታዒ ግዝኣት እዩ ዝብል ናይ ሕቡራት ሃገራት ጸብጻብ ተወኪሱ ኣብቲ እዋን ኣብ ዘርግሖ ጽሑፍ ናይ ሕቡራት ሃገራት ትካላት ዝጥቀማሉ ናይ ዓለም ለኸ ትካል ስደተኛታት 14/2017 ዓመተ ምህረት ዝወጸ ህልው ኩነታትን ኣሰፋፍራን መነባብሮን ተመዛበልቲ ዘመልክት ናይ ዓሚ ሓምለን ነሓሰን 2016 ዓመተ ምህረት ናይ ዘካየድዎም ክልተ መጽናዕትታት ወይ ድማ ሰርቨያት ዝወጸ ጸብጻባት ምዕራብ ትግራይ ሕደግዎ ጥራሕ ዘይኮነስ ዳርጋ ኩለን እተን ኣብ ኢድ ጸላእቲ ነይረን ቅድሚ ዓመት ኣቢሉ ናብ ኢድ ትግራይ ዝተመለሳ ኣብቲ ጽንዓት ዝተኻተታ ተመዛበልቲ ዘለወን ናይ ደቡብ ትግራይ ማለት እውን ራያ ከባቢታት ከተማታትን ገጠራትን ምድበን ካብ ክልል ትግራይ ተፋሒቑ ወፂኡ ኣከራኻሪ ቦታታት ብዝብል ተተኪኡ እዩ ኣብቲ ሪፖርት ተኻቲቱ ንዓለም ተዘርጊሑ ዘሎ። ኣብ ናይ ሕቡራት ሃገራት ሲስተም ዳታቤዝ ራያ ኣላማጣ፣ ራያ ጨርጨር፣ ኦፍላ፣ ኮረም ኩለን ሕዚ እውን ኣከራኸርቲ ቦታታት ተባሂለን እየን ዝፍለጣ ወይ ድማ ዝጽዋዓ ዘለዋ ብማል ኣብ እዋኑ ናብቶም ነዚ ዝገበሩ ቅሬትኡ ብኢሜይል ጽሒፉ ከም ዝነበረ እዩ ኣመልኪቱ። መምህር ሸዊት ውዳሴ ወሲኹ ብመሰረቱ ዝኾነ ይኹን ክፋል ግዝኣት ትግራይ እቲ ብሕገ መንግስቲ ዝፍለጥ ናይ ትግራይ ተባሂሉ እዩ ክጸሓፍ ሪፖርት ክግበር ዘለዎም። ኣሽምባይዶ እቲ ናይ ባዕልና ናይ ትግራይ ምምሕዳር ጸጥታ መሓውር ህዝቢ ወዘተ ተመሊሱ ተዘርጊሕሎም ኣብ ኢድና ዘሎ እንብሎ እቲ ብወራር ተታሒዙ ዘሎ ዋላ እኳ እንተኾነ ብሓይሊ ዝተጎበጠ እምበር ዘከራኽር ዝበሃል ግዝኣት ትግራይ የለን። ከምኡ ዝበሃል ነገር የለን። እቲ ናይ ትግራይ ምሕደራ ከምኡ ኢሉ ክከራኸር ክቃለስ እዩ ዝግባእ ነይሩ ብምባል እዩ ወቒሱ ዘሎ። እዚ ተግባር ሎሚ እውን ዝቐጸለ ኮይኑ እቲ መምህር ግና እዚ ብጽዕንቶን ድሌትን ፌደራል መንግስቲ ብኣፍልጦ ግዝያዊ ምምሕዳር ትግራይ ዝግበር ዘሎ እዩ ኢለ እየ ዝኣምን። ምምሕዳር ታደሰ ወረደ እዚ ኣይፈልጦን ኣይቕበሎን እውን ዝብል ቅዋም እንተሃልይዎ ብግልጺ ወጺኡ ዓገብ ክብል ጠጠው ከብሎ ክሰርሕ ኣለዎ። እዚ ምስ ትማሊ ናይ ኣምሓራ ሚድያ ሑመራ ናይ ኣምሓራ እዩ ኢሉ ብሚድያ ጸብጺቡ። ጉጅለ ሄለን መለስ ኣብ ባድመ መጺኦም ሳዕሲዖም ገለታት ኢልና እንሓምየሉ ዝነበርና ዕንደራ እንትነጻጸር ርዝነቱ ይኹን ሳዕቤኑ ምንም ኣይራኸብን፣ ኣዝዩ ገዚፍ እዩ ክብል ኣጠንቂቑ ዘሎ። ኣስዒቡ ድማ ወራር መሬት ትግራይ እዩ ብኣደባባይ ቅቡል ዝግበር ክንለማመዶ እውን ዝግበር ዘሎ ዝብል ሸዊት ውዳሴ ናጋ ንግሆ እውን ንዝመጽእ ናይ ይግበአኒ ውጥጥ ንመከራኸሪ ዝኾኖም ሰረት እናንጸፉ እዮም ዝኸዱ ዘለዉ። ትግራይ በቲን ብዚን ሸራሪፍካ ኣብ 10 ቦታ መቓቒልካ ናይ ምልማስ ፕሮጀክት ካብ ላዕሊ ክሳብ ታሕቲ ብጣዕሚ ዝተቐናጀወ ስራሕ እዩ ዝስራሕ ዘሎ። ንሕና እውን ኣጸቢቕና እናተሓባበርናዮም ኢና ክብል እዩ ወቒሱ ዘሎ። ኣብ መወዳእታ ድማ ምዕራብ ትግራይ ምምላስ ሓደ ነገር ኮይኑ ደቡብ ትግራይ ምዕቃብ ምኽኣልና እውን ግን ብጣዕሚ ኣገዳሲ እዩ። እቲ ተወሪሩ ዘሎ መሬትናስ እሺ ካብ ዓቕምና ንላዕሊ ኮይኑ ብሓይሊ ብኻልኦት ተታሒዙ ኣሎ። እቲ ኣብ ኢድና ኣሎ ኢልና ንሓስቦ መሬትናኸ ናይ ማን ኣብ ኢድና ድዩ? ምሳና ድዩ ዘሎ? ነመሓድሮ ዲና ዘለና? ንቆጻጸሮ ዝብል ሕቶ ብምቕራብ በቲ ሓደ ገጽ ዝተወሰደካ ግዝኣትን ህዝብን እተመልስ፣ በቲ ካሊእ ገጽ ድማ ኣብ ሕቑፍኻ ዝነበረ እናሰደድካ ኣይኮነን። ዘለካ ብትኽክል ዓቂብካን ኣመሓዲርካን እዩ እቲ ዝተወሰደ ዝሕተት፣ ተዘይኮይኑ ክሳራ እዩ ክብል እዩ ኣጠንቂቑ ዘሎ። ናብ ካሊእ ሓበሬታ ተሰጋጊርና። ኣብ ምዕራብ ዘሎ ወራርን ተሓባበርቱን ኣብ ዝተፈላለያ ከተማታት ምዕራብ ትግራይ ዝርከባ ትካላት ተጋሩ እናነቐለ የጫርትን የዕንውን ኣሎ ተባሂሉ። ንኣብነት ኣብ ማይካድራ ዝነበራ ናይ በርሀ ወሉን ሃይሉ ገብረህይወትን ዓበይቲ ጥሕኖታት ምስ ቆጻሪአን ተጫሪተን ኣለዋ። ቀሺ ፍቓዱ ዝተባህለ ውልቀ ሰብ ድማ ዓዲግወን ኣሎ። ኣብ ካልኦት ከተማታት እውን ብተመሳሳሊ ንብረት ተጋሩ ኣብ ምሻጥን ምዕናውን ተጸሚዶም ኣለዉ። በብዕለቱ ንከታተለኩም ስለ ዘለና ንብረት ተጋሩ ብእሪ ቁጽሪ ከም እተረክብዎን ፍለጡ ዝብል መልእኽቲ TDF እውን ይሓልፍ ኣሎ። ኣብ መንበሪ ገዛ ተጋሩ ዘለኹም ሰፈርቲ ድማ ሰብ ገዛ ኣብ ዝመጽሉ እዋን ብህጹጽ ክትለቁ ጻውዒት ቀሪብልኩም ኣሎ ክብል እዩ ጋዜጠኛ መድሃንየ ግደይ ኣመልኪቱ ዘሎ። ትግራይ ብሮድካስት ናብ ዘዋደዶ ካሊእ ሓበሬታ ተሰጋጊርና ኣለና። ካብ ኢሮብ ወፅየ ዝበለ ህግደፍ ሓይልታቱ ኣጠናኺሩ ናብ ኦም ሓጀርን ኢሮብን ከም ዝተመለሰ ተገሊጹ። ኤርትራዊ ማዕኸን ዜና ኤሪፒኤም ንዝሓለፉ ልዕሊ 30 ዓመታት ንኤርትራ ናብ ኩለንትናዊ ውድቀት ከተምርሕ ዝገበረ ጉጅለ ህግደፍ ማጸልታ ናይቲ ዝንጠየሉ ዘሎ ኲናት ኣብ ሰሙን ብርክት ዝበለ ቁጽሪ ሰራዊትን መካናይዝድ ኣሃዱታትን ናብ ከባቢታት ኦም ሓጀርን ኢሮብን ኣብ ምንቅስቓስ ምህላው ምንጭታት ውሽጢ ዓዲ ኣብ ዝሰደዱልና ሓበሬታ ገሊጾም ክብል ጸብጺቡ ኣሎ። ኩሉ ዓይነት ወታደራዊ ምንቅስቓሳት እናካየደ ንከእምን ብናይ ማሕበራዊ መራኸቢታት ኣቢሉ ኲናት የለን ኣብ ምባል ዝርከብ ጉጅለ ህግደፍ ምስ ዕጡቓት ፋኖ ናይ ክልል ኣምሓራን ገለ ክፋል ኣባላት ጸጥታ ክልል ትግራይን ክገብሮ ድሕሪ ዝጸንሐ ርክባት ጽዑቕ ወታደራዊ ምንቅስቓሳት ኣብ ዶባት ከካይድ ምጽንሑ ዝገለጹ ምንጭታትና፣ ካብ ዝሓለፈ ሳምንታት ኣትሒዙ እውን ብወገን ከባቢታት ኦም ሓጀርን ኢሮብን ብርክት ዝበለ ቁጽሪ ሰራዊትን ድሩዓት ታንክታትን ኣብ ከባቢ ዶባት የገድም ምህላው እዮም ዝገልጹ ዘለዉ ይብል እቲ ጸብጻብ። ጉጅለ ህግደፍ ኣብ ዝሓለፈ ልዕሊ ዓመትን መንፈቕን ምስ ኢትዮጵያ ንዘዳውቡ ከባቢታት ዞባ ጋሽ ባርካ ንዕጡቓት ፋኖ ናይ ክልል ኣምሓራ ንምርካብን ስንቂ ንምቕባልን ከም ቀንዲ መስመር ክጥቀመሉ ምጽንሑ ዝሓበሩ ምንጭታትና፣ ኢትዮጵያ ክትወረና ወዲኣቶ እያ ዝብል ዕላላት እናዘርግሐን ፖለቲካዊ ናይ ንቕሓት ትምህርቲ እናሃበን ሰራዊት ሙሉእ ብሙሉእ ንኹናት የዳሉ ምህላው እዮም ዝገልጹ። በቲ ዝረአ ዘሎ ኣሰካፊ ኩነታትን ምዕባለታቱን ዝሰግኡ ብርክት ዝበሉ ኣባላት ሰራዊት ምክልኻል ኤርትራ ኣብ ዶባት ካብ ዝርከባ ኣሃዱታት ተበጊሶም ናብ ትግራይን ኣዲስ ኣበባን ይኣትዉ ምህላዎም ይገልጹ። እዚ ከምዚ ኢሉ እንከሎ፣ ጉጅለ ህግደፍ ስነ ጥበባውያን ውሽጢ ዓዲ ኣብ መደባት ጽምዶ ንክሳተፉ የገድድ ምህላው ካብ ኣስመራ ዝረኸብናዮ ሓበሬታ ኣረዲኡ። ኣብ ኢትዮጵያ ሕቶ ዘለዎም ዕጡቓት ሓይልታት ብምዃን መንግስቲ ብልጽግና ካብ ስልጣን ንምእላይ ከም ዕላማ ሒዙ ምስ ናይ ትግራይን ኣምሓራን ሓይልታት ብምዃን ናይ ጽምዶ ፖለቲካ ኣበጊሱ ኣብ ቃልሲ ዝርከብ ጉጅለ ህግደፍ ህዝቢ ነቲ ከም ተደምረናል ንኲናት ዕላማ ገይሩ ዝኽየድ ዘሎ ናይ ጽምዶ ሓሳብ ክቕበሎ ብምጽጋሙ ብመንገዲ ጸለውቲ ሰባት ኣቢሉ ንክወዓውዖ ስነ ጥበባውያን የገድድ ምህላው እዮም ምንጭታትና ዝገልጹ። ጉጅለ ህግደፍ ብመንገዲ ኣወል ስዒድ ኣቢሉ ከካይዶ ዝጸንሐ ናይ ጽምዶ ፖለቲካ ብዙሕ ምጥርጣራት ከስዕብን ክሳብ ብደገፍቲ ናይቲ ስርዓት ዝነበሩ ጸለውቲ ሰባት ክንጸግን ብምጅማሩ ህዝቢ ንምእማን ኣብ ከቢድ ስራሕ ተጸሚዱ ምህላው ዝገለጸት ሓበሬታ ነዚ ንምትግባር ይኾኑ እዮም ዝበሎም ስነ ጥበባውያን ኣብ ጽምዶ ጸሚዶም ከም ዘስምዑ ንምግባር ዝተወደበ ምንቅስቓስ ጀሚሩ ድሮ እውን መደባት ኣብ ምድላውን ስእሊ ኣብ ምእካብን ምህላው እዮም ዝገልጹ። ነዚ ዝተመልከቱ ተጋሩ ኣዘዝቲ ሰራዊት ትግራይ ኣሰላልፋ ትግራይ ኣዕርዮም እቲ ዝመጽእ ዘሎ ኲናት ንትግራይ ሒዝዋ ደልሃመት ዘእቱ ስለ ዝኾነ ነዚ ንምትራፍ ዝገብርሉ ዕድል ዕጹው ኣይኮነን፣ ንታሪኾምን ህዝቦምን ክብሉ ጠለብ ህዝቢ ትግራይ ከስምዑ ሓቲቶም ኣለዉ። ጉጅለ ህግደፍ ብሸነኽ ኦም ሓጀር ታንክታት የጸግዕ ምህላዉ ተገሊጹ። ስልጣን ህዝብን ሃገርን ብሒቱ ንዝሓለፈ ልዕሊ 30 ዓመታት ሃገር ናብ ኩለንትናዊ ውድቀት ከተምርሕ ዝገበረ ጉጅለ ህግደፍ መቐጸልታ ናይቲ ዝህንጠየሉ ዘሎ ኲናት ኣብ ሰሙን ብርክት ዝበለ ቁጽሪ ሰራዊትን መካናይዝድ ኣሃዱታትን ናብ ከባቢታት ኦም ሓጀርን ኢሮብን የጸግዕ ምህላዉ ምንጭታት ውሽጢ ዓዲ ኣብ ሰደዱልና ሓበሬታ ገሊጾም። ይቆም ኣለዉ። ገዛ ተጋሩ ብባድመ ገጽ ገዛ ተጋሩ ዘይፈልጥ ትግራዋይ ኣሎ ድዩ? ገዛ ተጋሩ ማለት ክንደይ ውግእ ተኻየደሉ። ሰዓረ፣ ጀነራል ሰዓረ ነብሲ ይምሓሮም መዘዝ ጣብኡ ዝነበረ እዩ። ናይ ኮማንዶ ኣዛዚ ነጋሲ ወልዳይ ተሰወአሉ መቃብር ኣብኣ እያ ዘላ። ኣብኣ እያ ዘላ። ኣብቲ ሽዑ ተሰወአ ነጋሲ ወልዳይ ሓንቲ መዓልቲ ምስ ኣቡኡ ተሰዊኡ። ኣቡ ምልሻ ኮይኑ ንሱ ናይ ኮማንዶ ኣዛዚ ኮይኑ ተሰወአላ። እታ መቃብር ኣብኣ እያ ዘላ። ኣብ ትሕቲ ሰራዊት ኤርትራ እያ ነይራ። ሕዚ ለቂቖምዋ ከይዶም ሎምቕነ። ገዛ ተጋሩ ተለቂቑ ትብሎ ዘለኻስ ገዛ ተጋሩ ከይዱ ዘወር ኢሉ ከይዱ ርእይዎ ዘይመጽእ ጎበዝ ኮይኑ ጋዜጠኛ። ድምፂ ወያነ ርሑቕ ድዩ ወይ ትግራይ ቲቪ ርሑቕ ድዩ ንገዛ ተጋሩ ንባድመ ከይድ? ሰምበል፣ ብዛዕባ ሰምበል ከውግዕ ተኾይኑ፣ ቡምበት ወይ ድማ ቡምበት ኣብ መንጎ ባድመን ተከዘን ዘሎ ቡምበት ከይዱ ተለቂቑልና ክዛረብ ተለና ከይዱ ክርኢ ይርሕቆ ድዩ? ኣይርሕቆን እኮ። ካብዚ ውሽጢ ሕዚ እንታይ እዩ? ከመይ ገይሩ እዚ ሰላም ይመፀሉ ማለት እኮ እዩ። ኣይድለይን እዩ ከዓ ዝበለ። በቃ እዚ ከባቢ ንሰግኦ ዘለና እቲ ፅምዶ ይሰርሕ ኣሎ ማለት እዩ ኢለካ። ኩሉ ዓይነት ወተሃደራዊ ምንቅስቓሳት እናካየደ ንኸእምን ብናይ ማሕበራዊ መራኸቢታት ኣቢሉ ኲናት የለና ምባል ዝርከብ ጉጅለ ህግደፍ ምስ ዕጡቓት ፋኖ ናይ ክልል ኣምሓራን ገለ ክፋል ኣባላት ጸጥታ ክልል ትግራይን ክገብሮ ድሕሪ ዝጸንሐ ርክባት ጽዑቕ ወተሃደራዊ ምንቅስቓሳት ኣብ ዶባት ከካይድ ምጽንሑ ዝገለጹ ምንጭታትና፣ ካብ ዝሓለፈ ሳምንታት ኣትሒዙ እውን ብወገን ከባቢታት ኦም ሓጀርን ኢሮብን ብርክት ዝበለ ቁጽሪ ሰራዊትን ድሩዓት ታንክታትን ኣብ ከባቢ ዶባት የጸግዕ ምህላው እዮም ዝገልጹ። እዚ ከምዚ ኢሉ እንከሎ፣ ግንባር ብርጌድ ንሓመዱ ኣብ ኤርትራ ሱር በተኽ ለውጢ ከነምጽእ ሕቡር ቃልሲ ጀሚርና ኣለና ይብሉ ኣለዉ። እቲ ዛጊድ ኣብ ኣዲስ ኣበባ ጨንፈር ቤት ጽሕፈት ብርጌድ ንሓመዱ ከፊቱ ክቃለስ ዝጸንሐ ኣካል ብርጌድ ንሓመዱ፣ ትማሊ ናብ ህዝቢ ቀሪቡ ወታደራዊ ግንባር ከም ዝመስረተ ኣፍሊጡ። ብስነ ጥበባዊ ኪሮስ ኣስፍሃ መብርሂ ዝተዋህበ ኮይኑ፣ ቀዳማይ ትካላዊ ኣሰራርሓ ክሰርሑ ከም ዝጸንሑ ይኹን እምበር፣ ብኣፎም ሒዞሞ ከም ዝጸንሑ ይገልጽ። ካልኣይ፣ ብዙሕ ተጻብኦታት ከም ዘጋጠሞም፣ ኣውራ ድማ ካብ ህግደፍ ካብ ዝገዱ ብማልያ ብርጌድ ንሓመዱ ዝለበሱ ብዙሕ ሽርሕን ተንኮላትን ከም ዝተፈጸሞም የብርህ። ሳልሳይ፣ ኣብ ባይታ ብወግዒ ወታደራዊ ግንባር ከም ዝተመስረተ የብስር። ራብዓይ፣ ኣብ ቅድሚ መስዋእቲ ኣሕዋት ብምዃኑ፣ ቃል ኣሕዋትና ኣይጠለምናን ብምባል ታሪኻዊ ዕለት ምዃኑ የብርህ። ሓምሻይ፣ እዚ ተመስሪቱ ዘሎ ወታደራዊ ግንባር ናይቲ ምንቅስቓስ ብርጌድ ንሓመዱ ዝለዓለ ስልጣንን ዝለዓለ ሓላፍነትን ከም ዘለዎ ይገልጽ። ሻድሻይ፣ እዚ ተመስሪቱ ዘሎ ወታደራዊ ግንባር ነጻ ኣብ ርእሱ ዝምርኮሰ ኮይኑ፣ ተጸዋዕነቱ ንመሪሕነት ባይቶ ሃገራት ምዃኑ የብርህ። ሻውዓይ፣ ንኹሎም ኣካል ናይ ግንባር ወከልቲ ባይቶታት፣ ፖለቲካዊ ሓይልታት፣ ሲቪካዊ ማሕበራት፣ ወዘተ ብውሳነን ፍቓድን እቲ ወታደራዊ ግንባር ንክጽንበሩ የፍቅድ። ሻምናይ፣ እቲ ወታደራዊ ግንባር ኣብዚ ደረጃ ንክበጽሕ ዓብዪ ደገፍ ንዝገበረሎም ብርጌድ ንሓመዱን ሰሜን ኣሜሪካን የመስግን። ካልኦት ድማ ኣሰሮም ክስዕባ ይጽውዕ። በየነ ገብረእግዚኣብሄር ብወገኑ ኣብ መብርሂኡ ድምዳማዊ ኣዋጅ ዘቕረበ ኮይኑ፣ ሓሙሽተ ነጥብታት ይጠቅስ። ካብተን ሓሙሽተ እታ ዋና ነጥቢ እቲ ተመስሪቱ ዘሎ ወታደራዊ ግንባር ተጸዋዕነቱ ነቲ ተመስሪቱ ዘሎ ቤት ምኽሪ ይኸውን ይብል። ብድሕሪ ክልቲኦም ብቋንቋ እንግሊዝ መግለጺ ዝሃበ በረከት ካሕሳይ ኮይኑ፣ ካብ መብርሂኡ ወጻኢ ዝምድናታት ናይቲ ግንባር ብዝመስል ኣቀራርባ ዘቕረበ ኮይኑ፣ ካብቲ ዝሃቦ ዋና ሓሳብ ምስ ምንቅስቓስ ግንባር ዓፋር ሰሜናዊ ባሕሪ ተወሃሂዶም ናይ ሓባር ወታደራዊ ቃልሲ ከም ዘካየዱ የብርህ እዩ። እዚ ጉጅለ እዚ ብመንገዲ ኣብርሃም በላይ ከምኡውን ጌታቸው ረዳ፣ ሬድዋን ሑሴንን ምስ ገለ ናይ ጎረባብቲ ውድባት ርክብ ክገብር ምዃኑ እውን ሓበሬታ ኣሎ። ነዚ ቃልሲ ደገፍ ዝሃቡ ኣካላት ድማ ንመዋስብቲ ዘይበቅዕ ባህሊ ንመቃልስቲ ዝበቅዕ ኣይኮነን ዝብል ሓሳብ ብምቕራብ ታሪኽ ብብርጌድ ንሓመዱ ናዕቢ ጸረ ሻዕብያ ፕሮፓጋንዳ ኣብ ቀዳማይ ዓለም ዝፈጠሮ እዩ። ብፍላይ ድማ ኣብ ልዕሊ ህዝቢ ትግራይን ኣንጻር ተጋሩን ዝነበረ ልዑል ናይ ጽልኢ ዘመተ ዘሰይጠኖ ማዕበል እዩ። እዚ ፍጻመ ታሪኽ ትማሊ እዩ። እቲ ብኣወል ስዒድ ዝጀመረ ጽምዶ ዝብል ፖለቲካዊ ምንቅስቓስ ክድግፎ ቀንዲ ምኽንያት ካብ ዝኾኑ ነጥብታት ሓደ እዩ እምበር፣ እምበርከ ኣብ ጎኒ ህዝቢ ትግራይ ምዃን ዝኸፈልናዮ ከቢድ ዋጋ ስለ ዝፈልጥ፣ ምስ ፖሊስን ሕግን ክትገጥም ዘጋጥመካ ሕጋዊ መቕጻዕቲ በይንኻ ትኸፍሎ እዩ። ኣብ ጎኒ ህዝቢ ትግራይ ምዃን ትግራይ ትስዕር ስለ ዝተባህለ፣ ክንደይ ስድራ ቤታት ተበታቲነን፣ ኣሕዋት ተባኢሶም፣ ቆልዑት ግዳይ ኮይኖም፣ ሓዳር ተበቲኑ፣ ሰባት ሞይቶም። መሰረታዊ ታሪኽ ብብርጌድ ንሓመዱ እዚ እዩ ክብሉ እዮም ኣመጒሶም ዘለዉ። እቲ ድሒሩ ዝመጽእ ዘሎ ፍልልያት ነቲ ናዕቢ ማዕበል መሳርሒ ፖለቲካ ንምግባር ዝመጸ ንቡር ባህሊ ፖለቲካ እዩ። ጸለመ ሓሶት ዝበዝሖ ምዃኑ ግን ነቲ ሕብረተሰብ ሕማቕ ባህሊ እዩ ዝብል ነቐፌታ ዘቕርቡ ኮይኖም፣ ብርጌድ ንሓመዱ ዝብል ስም ሚሊታሪ መበቆሉ ሽም ሻዕብያ ስለ ዝኾነ፣ ኣብ ቀዳማይ ዓለም እውን ገበን ትርጉም ዝህብ ስለ ዝመስል፣ ሰማያዊ ማዕበል ክንብሎ ካብ ፈለማ ብዙሕ ጽሒፍናን ንጽሕፍ ኣለናን። ናዕቢ ብርጌድ ንሓመዱ ምስ ፖለቲካዊ ውዳበን ምንቅስቓስን ዘራኽብ ድሕረ ባይታ ኣይነበሮን። ክህልዎ እንተኾይኑ፣ እዚ ኣብ መስርሕ ዝጸንሐን ዘሎን እዩ። እቲ ብቐረባ ምስ ጸረ ሻዕብያ ፕሮፓጋንዳ ኣብ ሃገራት ቀዳማይ ዓለም ብርጌድ ንሓመዱ ርክብ ዝነበሮምን ገና ታርጌት ኮይኖም ዘለዉ ጆን ብላክ፣ ድምጻዊ ኪሮስ ኣስፍሃ፣ በየነ ውፉይ፣ ተፌ ቶክሾው እዮም። ኣብ ህዝቢ ኤርትራ ከም ዋና ተሓተቲ ኮይኖም ዝቐርቡን ዝጉስጉስሎም ዘለዉን እዞም ሰባት እዮም። ኩሉ ዓይነት ሓጢኣት ኣብዞም ሰባት ተደርብዩ ዘሎ። እዞም ሰባት ማለት ድማ ኣሽሓት እዮም። ይኹን እምበር ብደቂ ከባቢኦም ከይተረፈ ተሓተቲ ክገብርዎም ዝቃለሱ ኣለዉ። ስለዚ እዞም ሰባት ዘለዎም እንኮ ኣማራጺ ክዕወቱን ተዓዊቶም ህዝቢ ኤርትራ ነቲ ሓቂ ክነግርዎን ከርእይዎን ጥራሕ እዩ ዘለዎም። ነቲ ዝሓመመ፣ ነቲ ዝሕሱ፣ ነቲ ሃካይ፣ ነቲ ዓንቃፊ፣ ነቲ ሃይማኖታውን ወገናውን፣ ነቲ ወረዳውን ዓሌታውን ዝኸውን ግዜ የብልናን ምባሎም ብወገነይ ነድንቆም ዝብል ኣድናቖት ቀሪቡ ኣሎ። እቲ ኣብ ስምዒታት ኣትዩ ጥሕሰት ሕጊ ፖሊስ ቀዳማይ ዓለም ብዝብል ክሲ ኣብ ትሕቲ ቀይዲ ኣትዩስ ግቡእ ፍርዲ ተበይኑሉ መቕጻዕቱ ኣብ ምውዳእ ገጹ በጺሑ ክፍታሕ ቀሪቡ ዘሎ ጆን ብላክ ነቲ ጽልኢ ሻዕብያ ዝፈጠሮ ብርጌድ ንሓመዱ ወታደራዊ ኮይኑ ኣብ ባይታ ክወርድ ዝብል ጎስጓስ የካይደሉ ነይሩ። ስለዚ ግንባር ምፍጣሩ ክስዕብ ዝደለየ ናይ ቃልሲ ሰብ ብምርጭኡ ክስዕቦ ጥራሕ እዩ ዘለዎ እውን ገሊጾም ኣለዉ። ኣብ መወዳእታ ድማ በዚ ኣጋጣሚ ነዚ ተፈጢሩ ዘሎ ግንባር ሰማያዊ ማዕበል ድጋፍና ንገልጽ፣ ኣብቲ ነድምዖን ንገብሮ ዘለናን ተሳትፎ ክንቅጽል እዩ ዝብል ድጋፍ እውን ሂቦም እዮም። ኣብ ኣዲስ ኣበባ መንጎ ኣባላት ጸጥታ እታ ከተማን መናእሰያትን ብዝተፈጠረ ጎንጺ ሓደ መንእሰይ ብፖሊስ ከም ዝተቐተለ ተገሊጹ። ኣብ ኣዲስ ኣበባ መንጎ ኣባላት ጸጥታ እታ ከተማን መንእሰያት ደገፍቲ ኩዕሶ እግርን ብዝተፈጠረ ጎንጺ ሓደ መንእሰይ ብፖሊስ ከም ዝተቐተለ ተገሊጹ ኣሎ። ብመሰረት እቲ ካብታ ከተማ ዝተፈነወ ሓበሬታ፣ ትማሊ ከባቢ ሰዓት 9 ድሕሪ ቀትሪ ናይ 2017 ናይ ፍጻመ ጸወታ ዋንጫ ኢትዮጵያ ንምዕዛብ ናብ ኣፍደገ ስታድየም ዘምርሑ ዝነበሩ ደገፍቲ ተጋጠምቲ ጋንታታት ወላይታ ዲቻን ሲዳማ ቡናን ኣብ ኣፍደገ ናይቲ ስታድየም ምስ ፖሊስን ጸጥታን ናብ ጎንጺ ድሕሪ ምእታዎም ብዝተተኮሰ ብዝተተኮሰ ጠያይቲ ክልተ መናእሰያት ተወቂዖም ከም ዝወደቑ ዝተገለጸ ኮይኑ፣ በረኸት ሃማ ዝተባህለ መንእሰይ ሓደ ካብቶም ግዳያት ብምዃን ህይወቱ ከም ዝሓለፈ እዩ እቲ ሓበሬታ ዘረጋግጽ። ብዘይካዚ እቲ ዝሞተ መንእሰይ መውቃዕቲ ጠያይቲ ንዝገጠሞ ካሊእ መንእሰይ ሓዊስካ ብርክት ዝበሉ ዝተወቅዑ ምህላዎም ዝተጠቐሰ ኮይኑ፣ ንሃለዋት ናይቲ ብኡ ንብኡ ናብ ሆስፒታል ዝተወሰደ ግዳይ ዝገልጽ ተወሳኺ ሓበሬታ ግን ኣይተረኸበን። ድሕሪ እቲ ኣብ መንጎ መንእሰያት ደገፍቲ ኩዕሶ እግርን ኣባላት ጸጥታ እታ ከተማን ዝተፈጠረ ዕግርግር፣ ፖሊስ ኣዲስ ኣበባ እቲ ናይ ፍጻመ ጸወታ ኣብ ዕጹው ማዕጾ ክካየድ ምውሳኑ ብናይ ፌስቡክ ሕሳቡ ዘፍለጠ ኮይኑ፣ እቲ ጸወታ ብቐጥታ መስመር ቴሌቪዥን ክመሓላለፍ ምዃኑ ብምግላጽ፣ ተዓዛቢ ህዝቢ ናብ ገዝኡ ክምለስ እዩ ጻውዒት ኣቕሪቦም። ብኻልእ ሓበሬታ፣ መራሕቲ ሱዳን መጥቃዕቲ ድሮን ብምስጋእ ሓይሊ ኣየር ሱዳን ናብ ጎረቤት ሃገር ኤርትራ ከም ዘጓዓዓዙ ይግለጽ ኣሎ። መሰጋገሪ ወታደራዊ ቤት ምኽሪ ሱዳንን ኣዛዚ ሰራዊት ሱዳንን ሌተናል ጀነራል ዓብደል ፋታሕ ኣልቡርሃን ካብቲ ብጀነራል መሓመድ ሓምዳን ደጋሎ ዝምራሕ ሓይልታት ቅልጡፍ ደገፍ ሱዳን ዝፍጸም ዘሎ ዘይሕለል መጥቃዕቲ ሰብ ኣልቦ ነፈርትን ምክልኻል መሳለጥያታት ሓይሊ ኣየር ሱዳን ናብ ጎረቤት ሃገር ኤርትራ ከም ዘጓዓዘ ይግለጽ ኣሎ። እዚ ዜና ነቲ ዝሓለፈ ሰሙን ኣዛዚ ሓይልታት ቅልጡፍ ደገፍ ሱዳን ጀነራል መሓመድ ሓምዳን ደጋሎ ዘውጽኦ ንኤርትራ ኣይንምሕራን ዝብል መግለጺ ስዒቡ ዝመጸ እዩ። ኤርትራ ኣብ ሱዳን ኣብ ዝካየድ ዘሎ ኲናት ሕድሕድ ብቐጥታ ትሳተፍ ኣላ ዝበለ ሓምዳን፣ ንኤርትራ መጥቃዕቲ ከካይድ እየ ክብል ኣፈራሪሑ ነይሩ እዩ። ክቡራትን ክቡራንን ተኸታተልቲ ትግራይ ብሮድካስት ሰርቪስ፣ ነዚ ሰዓት ዝተዳለዉ ሓደሽትን ኣገደስትን ሓበሬታታት እዚኦም ይመስሉ። ላይክ፣ ሼር፣ ሰብስክራይብ ብምግባር ስለ ትከታተሉና ኣዚና ነመስግን።